ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ሕፅር ዝበለትን ኣዝያ መሳጢትን ምኽሪ እተድልያን ዛንታ ናባኹም ሂዘ ቀሪበ ኣለኹ። ሳሮን ካባኹም ምኽሪ ስለትደሊ ምኽርኹም መሓብ ኣይትሕመቑ። ግና ቅድሚ ናፍቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ናፍቲ ዛንታ ኸብለኩም ሰናይ ምክትታል። ስም መወዳት እየ። ሳሮን ተቐማጢት ቤልጅየም ኣብ ዘይተወፅኦ ዓዘቕቲ ኣትያ። ቤልጅየም ካብ ዝኣቱ 2 ዓመት ኮይኑኒ። ህይወተይ ኣብዚ ሕዚ ኽሪኦ ምናልባት የሐጉሰኒ ይኸውን። ብዝገበርክዎ ተግባር ግን መመሊሰየ ዝጠዓስ። እቲ ቀንዲ ንኣእምሮይ ዝድውን ድማ ሕሉፍ ተግባረይ ስለ ዘይሐጉሰኒ እየ። ምናልባት ሰባት ለውሓት ከምኡውን ኣዝዮም ጉራሓት ከምኡውን ኣዝዮም ፍቕሪ ዝውንኑ ክኾኑ እንተለው ኣነ ድማ ነዚ ነገር መዝሚሰ ኣብ ዓወት ክበጽሕ ክኢለ። ሓቂ ሓይሽ ንኹሉ ነገር ምስ ቀበጽኩ እየ ኣብዚ ተግባር ኣቴ። ኣብ ሃገረይ እንተለኹ ምስ ክልተ ወዳት ፍቕሪ ጀሚረ። ብዝተፈላለየ መድረኽ ድማ ምስኦም ተፈላለየ። ዋላ እውን ንስደት ምስ መጻኹ ናብ ካርቱም ምስ ሓደ ኣቤል ሽሙ ደሓን ዝኾነ ዝምድና ፈጢረ። ምስ ግዜ ግን ክንቅጽል ኣይከኣልናን። እቲ ምኽንያት ድማ ናተይ ነይሩ። ኣነ ንኸይጠንስ ኢለ መከላኸሊ ጥንሲ ስለ ዝጥቀም እዩ። ዋላ እውን ናይቶም ቀዳሞት እውን ከምኡ እዩ ነይሩ። ነዚ ተግባር ክገብር ዝደረኸኒ ሕልመይ ናብ ኣውሮፓ ጥራሕ ስለ ዝኾነ እየ። ኣብዚ ቀረባ ዓመት እዩ እቲ ናይ ልበይ ዝደልዮ ስራሕ ሓደ ኢለ ዝጀመርኩ። ንሱ ድማ ንሰባት ከም ተፍቅሮም እሞ ትቐርቦም። ብድሕሪዚ ነቲ ንስኻ ዝሓሰብካዮ ሓሳብ ምስ ፈጸምካ ድማ ድላይካ ምግባር ዝብል እዩ ነይሩ። ሓደ መዓልቲ እዩ ሓደ ሰብ ተላለኹ። ንሱ ድማ ኣብ ዓዲ እንግሊዝ ዝቕመጥ ኮይኑ ሄኖክ እዩ ዝበሃል። ሄኒ ብጣዕሚ ለዋሕ እዩ። ልውህነቱ ተጠቒመ ድማ ብዙሕ ገንዘብ ክብለጾ እየ ዝኸኣልኩ። እቲ ካልኣይ ድማ ኣሌክ እዩ ሽሙ። ንሱ ድማ ተቐማጢ ሆላንድ ኮይኑ እዚ እውን ኣሰር ሄኖክ ዝሰዓበዩ። እቲ ናይ መወዳእታ ድማ ተቐማጢ ሽወደን ኮይኑ ሽሙ ድማ ፊሊሞን ይበሃል። ኣብ ካርቱም ኩነታት ይብርትዐኒ ስለ ዝነበረ ነዚ ተግባር ክድርኽ ዝገበረኒ ግን ኣብዚ ሕዚ ሰዓት ክሪኦ እንተለኹ ተግባረይ ማራዩ ዘሕፍረኒ። ኣፍቃሪ ወይ እውን ዓርካ ይነበረንን። ነዞም ለዋሓት የሕዋተይ ዳርጋ ኣብ ሓደ ወርሒ እየ ሂዘዮም። ኣብ ዝተፈላለየ ሰዓት ድማ እናረኸብኩ የዘናግዖምን የዕልሎምን። ልቢ ወዲ ድማ ኣብ ቀረባ ስለ ዝኾነ ከም ዘፍቅሮም ተመሊሰ ገንዘብ ከካዕብት እየ ዝኸኣልኩ። ሓደ መዓልቲ እዩ ንሄኖክ ደዊለ ከም ሓቀኛ ተመሲለ እናበኸኹ ሱዳናውያን ሒዞምኒ በጃኻ ጠሜ ኣነ ድማ ገዛ ኸራይ ድማ ኣትዩኒ ምስ በልክዎ ኣብ ውሽጡ ውሕድ ሰዓታት 300 ፓውንድ ክሕውለለይ ዝኸኣለ። ካብዘት ሒዘ ድማ ገንዘብ ምብላዕ ደስ ክብለኒ ዝኸኣለ። ብልበይ ሓደ ሓሳብ ሓሰብኩ። ንሰለስቲኦም ንቱርክ ክኸይድ ሓሳብ ኣለኒ ኢለ ገንዘብ ንኽሽርጦም ምስ ነፍሰይ መጽባዓ ኣተኹ። መጀመርያ ክሕረም ዘለዎ ኣሌክ ኢለ ንኣሌክ ሓደ ሓሳብ ኣካፈልክዎ። ንሱ ድማ እዚ ጸገም የብሉን ግን ቀዳምነት ቃል ኪዳን ንግበር ክብል ተዛረበኒ። ኣነ ግን ኣብቲ ናታይ ሓሳበየ ክኣቱ ዝገበርክዎ ብሓሳበይ ክስማዕማዕ ኣእሚነዮ። በዚ ናታይ ሓሳብ ተበጊሱ ድማ $3,000 ክሕግዘኒ ከም ዝኾነ መጽባዓ ኣተወለይ። ካብ ፊሊሞን እውን $3,000 ንኽወስድ ልክዕ ከም ናይ ኣሌክ ሓሳብ ምሰካፈልክዎ
ክሰደለይ ምዃኑ መጽባዓ ኣተወለይ ሄኖክ ድማ ዓዲ እንግሊዝ ስለ ዝቕመጥ ድሓን ዝኾነ ገንዘብ ክሰደለይ ምዃኑ መጽባዓ ኣተወለይ ድሕሪ ገለ ዋርሕ ድማ ብቱርክ ገይረ ናብ ግሪክ ካብ ግሪክ ድማ ናብ ቤልጅየም ብምእታው ብዝሓደ ነገር እየ ዕላማይ ክሓርም ዝኽኣልኩ ሕጂ ግን ሓደ ኸቢድ ነገር ገጢሙኒ ንሱ ድማ ንመኒኦም ክምርኦ ዝብል ሓሳብ እዩ ንኣሊክ ክሳብ ሕዚ $5,000 በሊዐዮ ንፊሊሞን እውን $4,000 በሊዐዮ እየ ሄኖክ ድማ $6,000 1,000 ፓውንድን ክበልዖ ኽኢለ ሓጢኣት ከም ዝገበርኩ ይርድአኒ እዩ ግና ሓጋዚ ብዘይ ምንባረይ ዝወዓልክዎ ተግባር እዩ ሕዚ ግና ብተግባረይ ኣመና ተጣዒሰ ኣነ ምስ ፊሊሞን ክውድእ ድሌት ኣለኒ ሄኖክን ኣሌክን ግን ናይ ሞት ምፍርራሕ እዮም ቃላት ደርብዮምለይ ህይወተይ ኣብ ሓደጋ ኣቴ ንፊሊሞን ከየዕልሎ ቅድሚ ሕዚ እውን ካሊእ ትገብሪ ነርኪ ኢሉ ከይገድፈኒ ፈሪሐ ንፊሊሞን ድማ ብኩሉ ነገራቱ ኣመና የፍቂረዮ ኣብዚ ሰዓት ብጣዕሚ እየ ዝጠዓስ ግና ህይወተይ ኣብ ሓደጋ እዩ ዘሎ ገንዘብ ሓራም እዩ ግን ሽግር ዘምጽኦ ስለ ዝኾነ ነዚ ተግባር ውዒለዮ እየ ኣሕዋተይ ኣብዚ ሕዚ ሰዓት ብተግባረይ ኣመና እየተጣዒሰ ሰላም ዘለዎ ህይወት ከሕልፍ እንተኾይነ እንታይ እንተገበርኩ ይሕሸኒ መፈጸምታ ሄኖክን ኣሌክን እንታይ እንተገበርኩ ይሕሸኒ ንፊሊሞን ከ እቲ ሓቂ ነጊረ ሕሉፍ ታሪከይ ሕማቕ ከም ዝነበረ ኩሉ ነገር ብደንብ እሚነ ናብ ፊሊሞነይ ዶ ኸብል ዋላስ ንፊሊሞን እቲ ኩሉ ምሽጥር ሓቢአ ናብ ሓዳር ክኣቱ ግን እቲ ሓዳር እውን እንተኾነ ኣመና ፈሪሐዮ ምኽንያቱ ሄኖክን ኣሌክ ናይ ምቕታል ምፍርራሕ ይገብሩለይ ኣለዉ እንታይ ክገብር ከም ዘለኒ ኣይፈልጥን በጃኹም ናይ ማኪ ሚድያ ተኸታተልቲ ኣብ ናይ ኮመንት ሓሳብ መጽሐፊ ሓሳብኩም ግደፉለይ ኣመና ተጨኒቐ ስለ ዘለኹ ምኽሩኹም እምበር ወቐሳኹም ኣይጠቕመንን ሓሳብኩም ኣብ ናይ ኮመንት መጽሐፍ ቦታ ግደፉለይ ሰላም ናይ ማኪ ሚድያ ተኸታተልቲ ንሎሚ ሂዘልኩም ቀሪበ ዝነበርኩ መደብ ነዚ መስል ነይሩ ካብዚ ዛንታ ተማሂርኩምሉን ሓሳብ ክትብዋን ተስፋ ይገብር እሞ ናይ ማኪ ሚድያ ተኸታተልቲ ነዚ ቻናል ሓደሽቲ እንድሕር ደሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ሳብስክራይብ ከይትርስዕዎ ብቐጻሊ ብኻሊእ መደብ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና